ኤርትራን ሓደ ነገራትን ምድር ዓፈናን ጭቆናን በማርቲን ፕላውት አንባቢ ተመስገን የሱፍ ሓምሻይ ክፋል መስመር ሲናይ ኣብዚ ቀረባ ዓመታት በበረኻ ሲናይ አቢሉ ዝግበር ዘይሕጋዊ ምስግጋር ደቂ ሰባት ናብ ኩቱር መከራን ሞትን ከም ዘምርሕ ተራእዩ ሱዳን ዝረግጹ ኤርትራውያን ስደተኛታት ቀይሕ ባሕሪ ሰጊሮም ናብ እስራኤል ዘእትውዎም ምስ ዘይሕጋውያን ነጋዶ ርክብ ይገብሩ እንተኾነ ብዙሓት ንገለ ሱዳናውያን ቀቢላታት ይሽየጡ ነይሮም በሻን ራይስን ሜሮን ስቲፋኖስን ራይክን ዝቐረበ ነዊሕ ጸብጻብ ኤርትራውያን ብኸመይ ብዓረብ ይሰቃዩ ከም ዘለዉ ብንጹር ኣቕሪቡ ኣብ ዘስካሕካሕ ኩነታት ኣብ ጉድጓድ ይቕመጡ ነይሮም ኤርትራውያን ቴሌፎን ይወሃቦም እሞ ኣብ ዝኾነ ዓለም ቦታ ንዘለዎ ኣዝማዶም ክራኸቡ ይግበር ናጽነቶም ንምርካብ ካብ ኣዝማዶምን ፈተውቶምን ኣሽሓት ሓደ ግዜ ድማ 10,000 $10 ክሰድሎም ኣለዎም መጠን መከራ መወዳድርቲ የብሉን እቶም እስራት ብቴሌፎን እናተዘራረቡን ይሰቃዩ ኣካላዊ መቕጻዕቲ ከም ጎረቤት ቀረባ እዩ ደቂ ኣንስትዮ ይድፈራ ገንዘብ ንኽርከብ ዝተፈላለዩ ሜላታት ይጥቀሙ ንኣብነት እስራት ገንዘብ ክሰደሎም ምስ ዘደውልዎ ሰብ ክዛረቡ ከለዉ ፕላስቲክ ወይ ድማ ጎማ ቃጺሎም ሓዊ ብምፍሳስ ኣብ ኣካላቶም የንጠብጥብዎ እሞ ናይ ቃንዛ ድምፂ የስምዑ ምናልባት ካብ ዱባይ ለንደንን ኣስመራን ገንዘብ ይሰዱ ይኾኑ ናይቶም ምሩኻት ናይ ቃንዛ ኣውያት ነቶም ማሪኾም ዝጠልብዎም ገንዘብ ንኽረኽቡ ዕድል ይፈጥረሎም ኣብ ቢቢሲ ክሰርሕ ከለኹ ንሓደ ብስቅያ ዝተፈረደ ሰብኣይ ቃለ መሕተት ከም ዝገበርኩ ይዝከረኒ ኣብ ሙሉእ ዕድመይ ከም ጋዜጠኛ ካብ ዘጋጥመኒ ኣዝዩ ውጥረት ዝመልኦ ተመክሮታት ሓደ እዩ ነይሩ ካልእ ዝሕዝን ነገር ድማ ከም ኩሊት ዝኣመሰሉ ክፍለ ኣካላት ካብ ኣካላቶቶም ስደተኛታት ተነቒሎም ይውሰዱ ከም ዝነበሩ ጸብጸባት ይሕብሩ ሓደ መርትዖ ናይዚ ድማ ነዚ ናይ ዓመፅ ተግባር ዘርኢ ምልክታት ወይ ስእሊ ኣብ ከተማ ኣስመራ ተጻሒፉን ተሳኢሉን ምንባር እዩ ቤትኩም ዝሃነጽኩሞ ብኩሊት ደቅና እዩ ዝብል መልእኽቲ ኣብ ገዛ ክልተ ኮነሬላት ተጻሒፎም ክረኣዩ ተገይሩ ኣብ ልዕሊቶም ስደተኛታት ካብ ዝወርድ ግፍዕን መቕጻዕቲ ቤት ማእሰርትን እቲ ዝኸፍአ ድማ ኣብ ልዕሊ ጥኑሳት ደቂ ኣንስትዮ ዝኸውን ዝነበረ እዩ ነተን ጥኑሳት ዝነበረ ኣረኣያ ስቃይን ስምባደን ዝፈጥር እዩ ነይሩ እዚ ናይ ሓንቲ ዝተጠቕዐት ጓል ኣንስተይቲ ምስክርነት እዩ ክወልድ ከለኹ ኣብ ቤት ማእሰርቲ እየ ነይረ ቅድሚ ምውላደይ ንግሆ መግረፍቲ ወይ ከዓ ቶርቸር ወሪድኒ ድሕሪ ቀትሪ ግን ሕማም ሕርሰ ስለ ዝተተሓዝኩ ዳርጋ ኣጋምሸት ከባቢ ወሊደ ንውላደይ ዝሽፍነሉ ብጣስ ጨርቂ ስለ ዘይነበረኒ ክዳውንተይ ቀዳዲደዮ ቅድሚ 3 ወርሒ ኣብዚ ቤት ማእሰርቲ ከማይ ዝወለደት ኣላ ምሳና ሓቢራ ዝተኣሰረት ካልእ ሳልሰይቲ እውን ከምኡ ክልቲአን ብሓንሳብ ኮይነንን ሓጊዘናኒ እታ ሓንቲ ናብቶም ሓለውቲ ኸይዳ መቑረፂ ዕትብቲ ዝኸውን ላማ ክትሓቶም ከላ ንሳቶም ዝሃብዋ ግን ስምዒትኩም ክርብሽ ሰባት ምዃንኩምን ክትረግሙ ዝገብር እዩ ነይሩ ዝሃብዋ ሓደ እቲ ውፅእ ዝበለ ቅርፂ ዘለዎ ዝመረተ ቁራፅ ሓፂን እዩ ነይሩ ኣማራፂ ስለ ዘይነበራ ግን ተጠቒማትሉ ካብዚ ወፃኢ ዋላ ሓንቲ ክገብሩላ ኣይከኣሉን ትብል ነዚ ሰፊሕ ምዝመዛን ጭቆናን ዝተሳጥሑ ብልክዕ በዝሒ ኤርትራውያን ሱዳናውያንን ኢትዮጵያውያንን ንምግላጽ ኣብ መደምደምታ ምብጻሕ ኣይከኣልን ተመራመርቲ ከም ዝግምትዎ ሓደ ኣባል ናይ ሓደ ጉጅለ ዘይሕጋዊ ምስግጋር ደቂ ሰባት ኣብ መንጎ 2009 ክሳብ 2013 ካብ 15,000 ክሳብ 20,000 ሰባት ኣሳጊሮም ቁጥሩ ዝሞቱ ድማ ካብ 5,000 ክሳብ 10,000 ይግመት መስመር ሲናይ ሕጂ ተዓጽዩ ናብ መሬታ ከይኣትዉ እስራኤል ብሎኮታት ሃኒጻ እያ ካብ 6 ክሳብ 10 ሜትሮ ዝኾን ንውሓት ዘለዎ ሓጹር ተሰሪሑ ተመን በረኻ ንስደተኛታት ካብ ሓለውቲ ዶባት እስራኤልን ግብፅን ዝንእስ ብድሆ ኣይኮነን እቲ $524 ሚልዮን ዝዋግኡ ሓጹር ዋዕሲ ስደተኛታት ካብ ኣፍሪቃ ናብ እስራኤል ብዓብዩ ኣጉዲሉ ኣሎ ካብ 2012 ክሳብ 2013 ቁጽሪ ስደተኛታት ናብ እስራኤል 10,000 እኳ እንተነበረ እዚ ኣሃዝ ግን ካብ 2015 ናብ 200 ወሪዱ መንገዲ ሊብያ ክሳብ 2016 ኤርትራውያን ናብ ኤውሮጳ ንምእታው ቀንዲ መስመር ሊብያ ይጥቀሙ ነይሮም ኣብ መሬት ሱዳን እግሮም እንተ ኣንቢሮም ምስቶም ናብ ሊብያ ዝውሰዱ ዘይሕጋውያን ኣሰጋገርቲ ክራኸቡ እዮም ነፍሲ ወከፍ ስጉምቲ ብጥንቃቐ ክውጠን ኣለዎ ኩሉ ብቴሌፎን እዩ ዝፍጸም እቲ ዘይሕጋዊ ዝውውር ሓደ ግዜ ናብ ማእሰርቲ ክበጽሕ ይኽእል እዩ ኣብ ከባቢ ካርቱም ኣብ ዝርከብ ማዓስከር እቶም ስደተኛታት ብሓጃር ወይ ኪሎ 105 ዝፍለጥ ማዓስከር ተኣሲሮም ኣለዉ እዚ ግዜያዊ መዳጎኒ ማዓስከር ቅድሚቶም ነጋዶ ናብ ሊብያ ምግዓዞም ከም ናይ መወዳእታ ነጥቢ ይጥቀሙሉ ዋላ እውን ጉዕዞ ይጀመር መካይን ኣብ መንገዲ ተባላሽን ደው ዝብላሉ ኣጋጣሚ ዝበዝሕ እዩ ካብ ሸፋቱ ዝበጽሑ መጥቃዕቲ እውን ዝተለመደ እዩ ብሰንኪ እዚ መብዛሕትኦም ነቲ መንገዲ ክውድእዎ ኣይክእሉን ሞት ዝሓሰረሉ መንገዲ እንተተባህለ ይቐልል ኣብቲ በረኻ ዝተበታተኑ ኣካላት ናይ ሰብን ኣዕጽምትን ምርኣይ ሓድሽ ነገር ኣይኮነን ብመሰረት ጸብጻባት ኣብ ሲናይ ዝርከባ ቀንዲ ማእከላት ስቃያት ኣብ ሊብያ ከም ብመንግስቲ ዝቆጻጸር ከባብታት ወጻኢ ይርከብ
እዚ ኣብዚ እዋን እዚ ተወሳኺ ስክፍታ እዩ። እስላማዊ መንግስቲ ወይ ዳዕሽ ዝተባህለ ግብረ ሽበራዊ ጉጅለ ንጸገም ስደተኛታት ዝገደደ ገይርዎ ኣሎ። ነቲ ጉዳይ ብቐረባ ዝመርመረትን ብትውልዲ ኤርትራዊት ዜግነታ ሸወዳናዊት ዝኾነት ሜሮን እስጢፋኖስ ክሳብ 2016 ጥራይ 1,000 ኤርትራውያን በዚ ግብረ ሽበራዊ ጉጅለ ኣብ ሊብያ ጅሆት ተታሒዞም ከም ዝነበሩ ገሊጻ። ኣብ መጽናዕቲ ሜሮን ከም ዘመልክቶ ካብቶም በቲ ጉጅለ ዝተኣሰሩ ኤርትራውያን 200 ደቂ ኣንስትዮ ምዃነንን ካብኣተን ድማ ካብ 60 ክሳብ 70 ክሃድማ ከም ዝኽእላ ይሕብር። እተን በቲ ጉጅለ ዝተጨወያ ደቂ ኣንስትዮ ክርስቲያን እንተኾይነን ናብ ሙስሊም ክቕይራ ይግደዳ። ብድሕሪ እዚ ከም ሰበይቲ ክወሃባ ይግበር፣ እንተዘይኮይኑ ድማ ጊላ ክኾና ይግበር። ሓደ ዕጡቕ ISIS ካብተን ዝተጨወያ ደቂ ኣንስትዮ መሪፁ ክወስድ ይፍቀደሉ እዩ። ይኹን እምበር ሓደ እቲ ዕጡቕ ከምዚ ክገብር ዝኽእል ኣብቲ ጉጅለ ብዘለዎ ቀዳምነት ቦታ ወይ ከዓ ሲኒየሪቲ እዩ። ብርግጽ ገለ ደቂ ኣንስትዮ ዝሃደማ ክህልዋ ከልዋ ብዙሓት ግን ነቲ ጉጅለ ከም ውህብቶ እየን ቀሪበን። ሓለዋ ኣብ ዝግበረሉ ካንሸሎ ውሽጢ ይእሰራ። ኣብኡ ኩሉ ነገር ከቢድ እዩ። ካብቲ ጉጅለ ሃዲሞም ናብ ኤውሮጳ ኣትዮም ንሜሮን እስጢፋኖስ እቲ ኩሉ ዘሕለፍዎ ዝነገርዋ ልዕሊ 40 ዝኾኑ ኤርትራውያን ነዚ ጉዳይ ቀንዲ መርቱዓታት እዮም። ወላ እኳ ሊብያ ብሓደጋ ዝዕለቐለቐት ትኹን እምበር ብዙሓት ኤርትራውያን መንገዲ ሊብያ ከም ብሕታዊ መህደሚ መስመር እዮም ዝጥቀሙሉ። እዚ መስመር እምበኣር ሕብረት ኤውሮጳ ደው ንኸብሎ ቆሪፁ ተበጊሱ ነይሩ። ሕብረት ኤውሮጳ ብ20 ሰነ 2016 ንሓለዋ ገማግም ባሕርን ሓይሊ ባሕርን ሊብያ ንምስልጣን ኣብ ማእከላይ ባሕሪ ጸረ ዘይሕጋዊ ምስግጋር ሰባት ዝዓለመ ስርሒት ሓይሊ ባሕሪ ኣዋፊሩ። ሕብረት ኤውሮጳ ነቲ ወፍሪ ንምሕያል ካብ ውድብ ውዕል ሰሜን ኣትላንቲክ ማለት ኔቶ ደገፍ ሓቲቱ። ዋላ ሕጋውያን ከም ዘይኮኑን ተፈለጠ ጉጅለ ወፍሪ ሓይሊ ባሕሪ ሕብረት ኤውሮጳ ነቶም ስደተኛታት ናብ ሊብያ ስለ ዘይመልስዎም እቲ ኣሰልቻዊ ስራሕ ንሓይልታት ሊብያ ይገድፍሎም ክትብል ተሓባባሪት ዳይሬክተር ሰብኣዊ መሰላት ኤውሮጳን ማእከላይ ኤስያን ጁዲት ሳንደርላንድ ነቲ ጉዳይ ብንጹር ገሊጻቶም። እቲ ወፍሪ ብሓይሊ ባሕሪ ኤውሮጳ ክድልድል እዩ። መበገሲ ናይቲ ወፍሪ ድማ ሮማ እዩ። ሳንድሮ ጎዚ ሚኒስትር ጉዳያት ኤውሮጳ ኢጣልያ ነቲ ውጥን ምስ ቢቢሲ ኣብ ዘካየዶ ቃለ መሕተት ብግቡእ ገሊጽዎ ነይሩ። ኣብ ወርሑ ግንቦት ሓይሊ ባሕሪ ሕብረት ኤውሮጳ ኣብ ቀረባ እዋን ኣብ ከባቢ መሬት ሊብያ ኣብ ዝርከብ ባሕርታት ዝፍጸም ዘይሕጋዊ ምስግጋር ደቂ ሰባት ደው ክብል ምዃኑ ኣፍሊጡ። ካብ ጥቅምቲ 2015 ጀሚሩ ሕብራት ሃገራት ንሓይልታት ባሕሪ ኣህጉራዊ ማያት ክሰግሩ ፍቓድ ሂቡ። ውሳነ ባይቶ ጸጥታ ሕብራት ሃገራት 2240 ኣህጉራውያን ሓይልታት ባሕሪ ኣብ ዘይሕጋዊ ምስግጋር ደቂ ሰባት ዝነጥፋ መራኸብ ክምርምርን ክፍትሽን ስልጣን ሂቡ። እዚ ግን ኣብ ዓበይቲ ቀላያት ጥራይ ኣጋጢሙ። ውድብ ሕብራት ሃገራት ነቲ ኣብ ገማግም ባሕሪ ሊብያ ዝተወሰደ ስጉምቲ ኣረጋጊጹ። እንተኾነ ግን ምስ መንግስቲ ሊብያ ኣብ ዝገበሮ ምትሕብባር ጥራይ እዩ። እዚ ውሳነ ክውሰድ ከሎ ዝኾነት ሃገር ኣይነበረትን። ኣብ መጋቢት 2016 ግን እቲ ብውድብ ሕብረት ሃገራት ዝድገፍ ባይቶ ሃገራዊ ድሕነት ናብ ትሪፖሊ ኣትዩ። እቲ ሓድሽ መንግስቲ ካብ ብጽኑዕ ዝሕሎ መደበር ሓይሊ ባሕሪ ክሰርሕ እዩ። ይኹን እምበር ብማሕበረሰብ ዓለም ኣፍልጦ ካብ ምርካቡ ኣይዓገቶን። በዚ መንግስቲ ዝረኸቦ ፍቓድ መሰረት ሕብረት ኤውሮጳን ውድብ ውዕል ሰሜን ኣትላንቲክ ኔቶን ኣብ ገማግም ባሕሪ ሊብያ ክሰርሑ ጀመሩ። ህላዊ እዚ መንግስቲ እዚ ህላዊ ባሕሪ ህይወት ናይቶም ብጃልባ ባሕሪ ዝሰግሩ ስደተኛታት ኣብ ሓደጋ ከይወደቐ ንጀላቡን ካልእ መሳለጥያታት ዘይሕጋውያን ደላሉን ከጥፍኡን ዝኽእል እዩ። መንግስቲ ብሪጣንያ ኣብቲ ቦታ መርከብ ውግእ ኣንቢሩሎ። ሕጂ ዝድለ ዝነበረ ካብ መንግስቲ ሊብያ ወግዓዊ ሕቶ ምጅማሩ እቲ ወፍሪ ምእዋጅ ጥራይ እዩ። ጉጅለ 7 ሃገራት ማለት G7 ኣብ ወርሒ ግንቦት 2016 ኣብ ጃፓን ክእከባ ምዃነን ቀዳማይ ሚኒስተር ብሪጣንያ ዴቪድ ካሜሮን መደባተን ኣፍሊጡ። ዓለም ለኻዊ ጸገም ስለ ዝኾነ ዝተዋደደ መፍትሒ የድልዩ ክብሉ ተማጊቶም ምስ መንግስቲ ሊብያ ብምትሕብባር ሓለዋ ባሕሪ ንምጥንኻር ህንጻታት ንምክያድ ድሌት ከም ዘለዎም ገሊጾም። እቲ ዕላማ ዘይሕጋውያን ስደተኛታት ዝጸዓና ንባሕሪ ስግር ዝቕዘፋ ጀላቡ ዘይሕጋዊ ምስግጋር ሰባት ደው ንምባል